መርሓባ ኣሕዋተይ፣ ኣብዚ ዘለኹሞ ሰላም ክትህልውለይ ተስፋ ይገብር። እዚኣ ቪድዮ እዚኣ ነቲኦም ዝተበደሉን ዝተበደላን ድምፂ ክትኮኖም ኢለ እየ ዝሰርሓ ዘለኹ፣ ወይ ድማ ክንሓስበሉ ከዓኒ እስከ ንሕና ኸ ኣበይ ኣለና፣ ወይ ከምዚ ዓይነት ኬስ ንፈልጥ ዶኒ፣ እንታይ እንተገበርና ኸ ይሓይሽ ከም ሕብረተሰብ ኢልና፣ ያ ኣንፈት ክንሓስበሉ ጥራይ ምሻለኩም ከምዚ ናበይ ክንኸይድ ኣለና፣ እንታይ ከ ሳዕቤን ኣለዎ ነቲ ሕብረተሰብ ዝብል ንዓይ ዘተሓሳስበኒ። ብሕልፊ ኣብ ሶሻል ሜድያ እንድሕር ኣለኻ ብዙሕ ዝተፈላለየ ናይ ምስጢራት ናይ ሰባት ኢኻ ትሰምዕ፣ ብውሽጢ ዝነግሩኻ ነናቶም ማለት እዩ። ስለዚ ብብዝሒ ዘጓነፈኒ ከዓ ሓደ እንታይ እዩ፣ ንኣብነት ሓደ ሰብ ካብ ዓዲ ጓል ኣንስተይቲ ከም ሕፀይቱ ወይ ሰበይቱ፣ በዓልቲ ቤቱ ከምፅኣ ክንደይ ዓመታት ይፅዕር፣ እሳ ከዓኒ ኣብ መወዳእታ ትጠልሞ፣ ወይ ድማ ወዲ ከማን ዝጥሎማ ኣንስቲ ከማን ኣለዋ። ከምኡ ከማን ዝፈልጦ ኬስስ ኣሎ። እዚ ኩሉ ኣምፅኤን ከሲረን፣ ግዜአን ድዩ ገንዘበን ድዩ ኩሉ ህይወተን፣ ንክንደይ ዓመት ያ ንሰብ ዝሓገዛ ማለት እዩ። ብክልቲኡ ሸነኽ ኣሎ፣ ባይ ዘ ወይ፣ ብብዝሒ ናይ ኣወዳት ይኸውን፣ በርከ ብብዝሒ ስለ ኣወዳት ዘምፁ፣ ናይ ኣዋልድ ግን ከዓ ኣሎ። ብሓፂሩ እቲ ዝገርመኒ ንዓይ ከዓ ኣብ ከምዚ ኬስስ እንታይ እዩ፣ እቲኦም ዝተበደሉስ መሊሶም ካብቲ ስድራ ቤት፣ ካብቲኦም እቲኣ ዝበደለቶም፣ ካብቲ ሸነኽ ናይ እቲኣ ጓል፣ ንኣብነት እቲኣ ጓል እንድሕር ትብድሉላ ትጠልሞላ፣ እቲኦም ስድራ ቤታ ከዓ መሊሶም ዕፅፊ ነቲ ወዲ ይብድልዎ። እዚ ከዓ ከመይ እንድሕር ኢልኩም፣ ንኣብነት እቲኦም ሰባት ከምኡ ምስ ኣጓነፎም ቀዳማይ ነገር ዝገብርዎ ናብቲ ስድራ ቤት ሓገዝ ክሓቱ ወይ ርድኢት፣ እንታይ እያ ኮይና፣ እንታይ በዲለያ፣ ስለምንታይ ጠፊኣትኒ፣ ስለምንታይ ብኡ ገይራ ብኤርፖርት ጠፊኣ፣ ዝተፈላለየ ኬስስ እንድዩ ዘሎ ኢሎም ምስ ስድራ ቤታ እዮም ክራኸቡ ናይ ግድን ምሽቶ። በዚ ከዓ ተመሪዖም ኣለዉ፣ እሳ ግን ጠፊኣ ኣላ። ብዙሕ ግዜ ሕጂ ኣነ ዝሰማዕኽዎ እዩ፣ ክንደይ እቲ ቁፅሪ ብጠቕላላ ከምኡታት ዘሎ ክፈልጦ ኣይክእልን እየ፣ ግን ብብዝሒ ዝሰማዕኽዎ እቲኦም ስድራ ቤት ሽዕኡ ኣብ ጎኒ እቲ ኣጓል እዮም፣ ወይ ኣብ ጎኒ እቲ ወዲ፣ ከምዚ ዝበልኩም ናይ ኣዋልድ ከማን ኬስስ ኣሎ ከምኡ። እዚ ስኒ ቅኑዕ ዶ ትብልዎ? ኣብዚ ሕብረተሰብና ጓሎም ምዃና ኣይትተርፍ እንድያ፣ እንድሕር ትጋገይ ኣላ ግን ተበሊፃትሉ ድማ ከም ጉሒፋቶ ማለት እዩ። ድሕሪ እዚ ኩሉ ዝፀዓረላ ስኒ ከመይ ገይሮም እዮም ኣብ ጎኒ ጓሎም ዝኾኑ? ድማ ክሳብ ትመፅእ ወላ ሓደ ፀገም ኣይነበረን። ኣብቲ ዝመፃትሉ፣ ዓዲ ሰብ ዝኣተወትሉ ግዜ ከዓ እቲ ጉዳይ ዝፍፀም። ስለምንታይ ከዓ ኣቐዲማ እንድሕር ናይ ብሓቂ በዲልዋ ስኒ ኣቐዲማ ፍትሒ ዘይሓተተት? ስለምንታይ ምስ መፀት ከምኡ ትገብር? ነቲ ዝተበደለ ስለምንታይ ኢና መሊስና ንብድሎ ዘለና? እዚ ቀዳማይ ሕቶ እዩ። ከምኡ ንገብር ከለና ከዓኒ ነቲ ሰብ ስኒ እንታይ ንሓድገሉ ኣለና? እቲ ካብ ሰበይቱ ንኣብነት ጓልን ወድን ክዛረበን እሞኒ፣ እቲኣ ጓል ከም ዝበደለት ግን ኣብ ክልቲኡ ወገን ኣሎ። እቲኣ ሰበይቲ ዝበደለቶ ስኒ ስለምንታይ ንዓኣ ዘይገንሕዋ? ወይ ድማ ስለምንታይ እንታይ ከንሕና ክንሕግዘካ ንኽእል? ወፃኢ ዘጥፋእኻዮ ኣብ ጓልና ስኒ ከመይ ጌርና ክንሽፍነልካ ንኽእል? ወይ ዝኾነ ምሻለኩም ወይ ከተዓርቕዎም ዘይፍትኑ፣ ብዝኾነ መገዲ ስኒ ስፖርት ዘይኮኑሉ ስኒ እንታይ እዩ እቲ ምኽንያት? ስለምንታዮም እንታይ ከጌርካላ? ባዕልኹም ዝነበርኩሞ ጉዳይ ኢድና ኣይነእትውን ኢና። ከማን ዝያዳ ይግባኣ እዩ ካብቲ ዝገበርካላ። ምቻለኩም ብዙሕ ነገር ስኒ መሊሶም ከምዚ ሱ ዝተጋገየ ዓይነት ኮይኖም ይቐርብዎ ማለት እዩ። ነቲ ኣጓል ከዓ ፕሮቴክት ይኽውሉላ ማለት እዩ። ካብ ኩሉ ከዓ ስኒ እቲ ብውሕዱ ክገብርዎ ዘለዎም ኣነ በሃሊት እቲ ናቱ ክሳራ ከማን ክሽፍኑሉ ካብቲ ፋሚሊ ዘለዉ ኣብ ደገ ድዮም ወይ ወትኤቫ ብዝኾነ መገዲ ስኒ እቲ ጉዳይ ባላንስ ክኸውን ይግብኦ። ፐርከ እዚ ወዲ እዚ ከምኡ እንድሕር ኮይኑ ስኒ ኣብዚ ዓዲ ብሕልፊ ኣቦ የብሉ፣ ኣደ የብሉ፣ ሽማግለ የለ፣ ቀሺ ኣለዉ፣ ግን ኣቕሽሽቲ ንክንደይ ኬስስ እዮም ከምኡ እንታይ ከ ክብሉ እዮም? ኦፍ ኮርስ ናብ ቀሺ ኬድካ ከማን መፍትሒ ትረክብ ትኸውን፣ ግን ቀሊል ኣይኮነን። ነቲኦም ኣቕሽሽቲ ከማን ኣብዚ ዘለውዎ ስኒ ዝተፈላለየ ጸገማት ዘሎስ ከማኽሩ ይብል። ድማ ብሕጋዊ መገዲ ክትርክበለን ከማን ቀሊል ኣይኮነን። መብዛሕትኡ ግዜ ከማን ካልእ ዓዲ እየን ዝኸዳ፣ ይሃድማ። እቲ ወዲ ሽዑኡ እቲ ዓቢ ጸገም ኮይኑ ዘሎ ኸዓ ሕጂ ወጻኢ ኩሉ ስለ ዘመዝገበ ካልኣይ ግዜ ክምርዓው ከማን ቀሊል ኣይኮነን። ስለዚ ስኒ እዚኣ ሰብ እዚኣ ግዚኡን ገንዘቡን ኤነርጂ ናቱን ጥራይ ኣይኮነትን ተኽስሮ ዘላ። ካልኣይ ግዜ ክምርዓው ከማን ናይ ፍትሕ ወረቐት ከምጽእ ኣለዎ። ከምኡ ኸዓ ክረኽብዎ ከቢድ እዩ። ብኡ ጌራ ናብ ካልእ ዓዲ ስለ ትኸይድ ገሊአን ሽመን ይቕይራ። መቸም ከቢድ እዩ። ከማን እንድሕር ሓሲብካሉ ብሕጋዊ መገዲ እንድሕር ኣምጺዋ ስኒ ንዕኡ ተመሪዓ ኢላ እያ መጺኣ እምበር፣ ምስ ዓዲ እንድሕር ሰጊራ ከማን እኳ ንበሎ ጀርመን ዝኣተወት ክትኣቱ ዝግብኣ ናብ ስዊድን እንድሕር ከይዳ ኣብኡ ኮፍ ክትብል ኣይፍቀደላን እዩ። በርከት እቲ መርዓ ናይ ጀርመንን ናይቲ ዝመጻትሉ ዓድን እዩ ነይሩ። ስለዚ ብዘይ ሕጋዊ መገዲ እያ ከይዳ ዘላ። ስለዚ ስኒ ክትጥረዝ ስኒ ብቐሊሉ ትኽእል እያ ማለት እዩ። ግን ክሳብ ዝረኽባ ብዙሕ ኮለል እዩ ዘለዎ። ነቲ ወዲ ስኒ ኣብቲ ጸገሙ ኸዓ ማንም ሰብ ዝሕግዞ የለን። ብዙሕ ግዜ ኣብ ከምዚ ኬስስ ናበይ ክኸዱ ከም ዘለዎም ከማን ኣይርድኦምን እዩ። እቲ ቀንዲ ሽግር ከዓ እንታይ እዩ? ድሕሪኡ እቲኦም ሰባት እንታይ እዮም ዝኾኑ? እምነት ከማን ከሕድሩ ከቢድ እዩ። ኮንፊውስድ እዮም ዝኾኑ። ዋ፣ ክሳብ ክንድዚ ኣታሊላትኒ፣ ከምዚ ዝኣ ዘይነበረት እንታይ ስለ ዝገበርክዋ እየ ኢሎም ምስ ነብሶም ይበኣሱ። ነቲኣ ነብሶም ስኒ ይምንጭትዋ መሊሶም። ከመይ ጌራ ክሳብ ክንድዚ ኣታሊላትኒ? ጽቡቕ ኢና ምሽ ነርና ኢሎም በቃ ኣብ ሰብ ከማን እምነት ከሕድሩ ኣይክእሉን እዮም። እዚኣ ሰብ እዚኣ ኸዓ ነቲ ወዲ ጥራይ ኣይኮነትን ትጎድእ። ኩሉ ኣብቲ ከባቢኡ ዘሎ ሰብ ናቱ ፈታዊ፣ ከምኡ ኸዓ ስድራ ቤቱ፣ በቃ እቲ ሰብ ስኒ ኣብ ዘይሕማሙ እዩ ዝወድቕ። ካብ ሰብ ይርሕቕ መሊሱ፣ ዝሕግዞ የብሉን። ስለዚስ ከም ሕብረተሰብ እሳ ንሓደ ሰብ ዝጎድአት ይመስላ፣ ግን ሙሉእ ሕብረተሰብ እያ ትጎድእ ዘላ። ሙሉእ ስድራ ቤቱ፣ ሙሉእ ዓሌቱ፣ ሙሉእ ፈተውቲ ናይቲ ወዲ ንኣብነት እያ። እሳ ኸዓኒ ብዘይናታ ገንዘብ ተበሊጻትሉ ኣብ ዝብጻሕ ትበጽሕ ኣላ። ከም ሕብረተሰብ ስኒ እንድዒ እንታይ እንተገበርና ይሓይሽ ትብሉ? እንታይ መፍትሒ ትብልዎ ነዚ? ሓደ፣ ከምኡ ኸዓ ከምኡ ዶ ኣጓኒፍኩም ይፈልጥ? ወላ ከምኡ ኬስስ ዶ ትፈልጡ? እቲ ስድራ ቤት ኣብ ክንዲ ንዓኣ ወይ ነቲ ወዲ ዝሕግዝዎ ዝፍትኑ፣ እስከ ተበዲልካ ኢኻ ብጓልና እሞኒ እንታይ እንተገበርናልካ ንሓይሽ? ብውሕዱ ስኒ እቲ ብዙሓት ካብዚኦም ኣወዳት፣ ባይ ዘ ወይ፣ ኣብ ዕዳ ክሬዲት ሒዞም እዮም ከዓኒ፣ ማለት ካብ ባንክ ተለቂሖም እዮም መርዓ ዘካይዱ፣ ኩሉ እቲ ፕሮሰስ ዘካይድዎ ጠበቓ የድልዮም እዩ። ወጻኢ ስኒ ክትቆጽሮ ከማን ቀሊል ኣይኮነን። ኣብዚ እዋን እዚ ኸዓ ስኒ ብሓደ ስራሕ ከማን ኣይትሽፍኖን ኢኻ። ክልተ ሰለስተ ስራሕ ናይ ለይትን ናይ ገለን እንዳሰርሑ እዮም ልዕሊ ዓቕሞም ዝኾነ በቃ ወጻኢ እዮም ዘውጽኡ። ስለዚስ ከም ዝቐተልካዮ እዩ። እዚ ኸዓኒ ንሰብ ብኻራ ጥራይ ኣይኮንካን ትቐትሎ፣ ብተግባርካ ከማን ክትቀትሎ ትኽእል ኢኻ። እዚ ኸዓ ሓደ ውጽኢት ናቱ እዩ። ናይ ገሊኦም ኣወዳት ጭራሽ ከማን ኣይትሰምዖን ኢኻ። በርከ ብኡ ገይሮም ሓንጎሎም ይትንከፉ፣ ገሊኦም ያ፣ ኣብዚ ሕማሞም ይወድቁ፣ ሓይሊ ከማን የብሎምን ንነብሶም ድምፂ ክኾኑ ወላ፣ ከምኡ ኸዓ ኣዋልድ ማለት እዩ፣ ኬስስ ኣሎ። ሶ ከም ሕብረተሰብ ስኒ እንድዒ ኩሉ ግዜ እቲ ስድራ ቤት ከማን ሓላፍነት ኣለዎ በሃሊት። እቲ ኣጓል ትጠልሞ ጥራይ ኣይኮነትን ሓላፍነት ዘለዋ፣ እቲ ስድራ ቤት ብመሰረቱ ሓላፍነት ኣለዎ። እንታይ ከ ክትገብር ምኽኣልካ? ብኤምባሲ መገዲ ኸ፣ ከምኡ መገዲ ኸ ኣሎ ዶ? ብኤምባሲ መገዲ ኸ ከማን እንተ ኦፊስ ከምኡ ወይ ዝኾነ ዲፓርትመንት ናይ ከምኡ ናይ ምትላል ነንሕድሕድካ ነዚ ምትላል ኣብ ደገን ኣብ ወጻእን ካብ ዝተፈላለየ ሃገር ዘሎ ጠጠው ዘብሎ ዝኽእል ዲፓርትመንት እንተዝህሉ ከማን ጽቡቕ ነይሩ በሃሊት እየ። ከም ሓሳብ እዩ እዚ፣ በርከ ብሕጊ ክትካይዶ እንድሕር ኮንካ ከማን እቲ ካልእ ዘካብዶ ኸዓ እንታይ እዩ? ካልእ ዓዲ እንድሕር ከይዳ፣ ጠበቓ ናይ ጀርመን እንድሕር ሒዝካ ከማን ንኣብነት እሳ ስዊድን ኣላ ከምዚ ዝበልኩኹም እቲ ዘካብዶ ኸዓ እንታይ እዩ? ናይ ስዊድን ናይ ጀርመንን ሕግን ዝፈልጥ ስፔሻል ጠበቓ እዩ ዘድልየካ። ብጠበቓ ከማን ክትራኸበላ እንድሕር ትኽእል ኮንካ ማለት እዩ። ንገሊኤን ከማን ክትረኽበን ኣይትኽእልን ኢኻ። ልክዕ ኣይፈልጡን እዮም ኣበይ ጠፊኤን ኣለዋ። ስለዚ ስኒ ብዓቢኡ ኣምላኽ ክቐፅዐን እንድዩ ነዚአን ከምኡ ዝገብራ ወይ ንስድራ ቤትን ከማን እቲ መስጣስ ኣብ ክወርድ እዩ። ግን ነቲ ሰብ ስኒ ብእዋኑ ዝኾነ ብውሕዱ እቲ ናቱ ክሬዲት ድዩ ናይ ገለ ስኒ እቲ ዘውፅኦ ገንዘብ ድዩ ልዕሊኡ ከዓ ካሕሳስ ይግብኦ ባህሊት እየ ኣነ። ከምኡ ከዓ እቲ ኣጓል እንድሕር ከምኡ ከምዚ ዝበልኩ ብክልቲኡ ሸነኽ ኬስስ እንዲ ዘሎ፣ እንታይ ትብሉ ንስኻትኩም? እዚ ዝብሎ ዘለኹስ ብናይ፣ I don't know፣ ብናይ ጀርመን ዓይነ ድየ ዝሪኦ ዘለኹ ወይ ከምኡ ልክዕ ዶ ትብልዎ እዚ ኣተሓሳስባ? እዚ ናተይ ኣተሓሳስባ እንድዩ። እስኻትኩም ከ እንታይ ትብሉ? ደስ ምስ በለኒ ክፈልጥ ካባኹም። በርኪ ውሑድ ኮይኑ ኣይስምዓንን እዩ። ክንደይ እቲ ስታቲስቲክ የብልናን። ከምዚ ዝበልኩኹም ከዓኒ ብዙሓት ካብዚኦም ዝጉድኡ ወይ ዝብደሉ ድምፂ የብሎምን። ብኡ ገይሮም እዮም ዝጠፍኡ ካብቲ ሕብረተሰብ። ሓይሊ ኸማን የብሎምን። ኣብ ዘይሓሰብዎ እዮም ዝወድቁ ብብዙሕ ግዜ። ገሊኦም ከዓ በቃ ሞራል ገይሮም ድሕሪ ክንደይ ክስታይ ህይወቶም ፅቡቅ ይመርሕዎ ማለት እዩ። ኩላቶም ይወድቁ ማለት ኣይኮነን፣ ግን ኩሉ ግዜ በሰላ ይሓድገሎም እዩ፣ ትራውማ ይሓድገሎም እዩ። ንነብሶም ከማን ክንደይ ግዜ ይወስደሎም እዩ። ሞራል ንክሰርሑ ከማን የብሎምን። ድሕሪኡ ብዙሓት እቲ ዘለዎ ስራሕ ከምኡ ኬስስ ከማን እኹል ኣሎ ዝፈልጦ፣ ስራሕ ጥዑይ ዝነበሮም ይጠፍእ ብኡ ገይሩ ፐርከ ይሓሙ ማለት እዚ ይሕምመካ እዩ። እዚ ኣብ ዘይ ጭንቀትካ እዩ ንግዚኡ ይኹን እምበር ኣብ ገሊኡ ጥራይ ይዘናበሉ ብሓፂሩ ክትብሎ ትኽእል ኢኻ። ድማ ኦልሬዲ ከዓ ክንደይ ከቢድ ግዜ የሕሊፎም ኣለዉ። ቅድሚ ናብ ኣውሮጳ ምምፅኦም ከማን ስኒ ክንደይ ሓርፋፍ መገዲ፣ ክንደይ ከቢድ ተመክሮ ገይሮም ኣለዉ። ያ ብባሕሪ ድዮም ብሰሃራ ድዮም መፂኦም ወይ ዝኾነ ክስታይ ስኒ ኣብኡ ድሮ ከማን ስኒ ያ ክንደይ ሓይሊ ወዲኦም ኣለዉ ኣብ ህይወቶም ማለት እዩ። ስለዚ ስኒ ኣብ ህይወትካ ከዓ ስኒ ኩሉ ግዜ ውሱን ሓይሊ እዩ ዘለካ ወይ ኤነርጂ። እንድሕር እቲ ዝሓለፍካዮ ዘጥፋእካዮ ኤነርጂ ከዓ ብዝኾነ ሓጎስ ድዩ ክስታይ እንድሕር ዘይትትክኦ ኮይንካ እንዳደኸምካ ኢኻ ክትመፅእ ጥራይ ትኽእል። ስለዚ ከም ሕብረተሰብ እዚ ክንሓስበሉ ይግብኣና። ወይ ዲስካሽን ኣሎ እንዶ፣ ግን እንታይ እንተገበርና ኸ ይሓይሽ? ከምዚ ዝብለኩም ዘለኹ ሽማግለታት ከ ንኸምዚ ስኒ ክህልዉ ይግብኦም ይብል። እቲ ከቢድ ገይርዎ ዘሎ ፋሕፋሕ ኢልና ስለ ዘለና እዩ። ኣብ ዓድና እዚ ኩሉ ፀገም የለን። ድማ ከዓ እቲ ሕግታት ኣሎ። መርዓ እንድሕር ኣሎ ከዓኒ እቲ ወዲ ጥራይ ኣይኮነን ኩሉ ዝሽፍኖ ዝኽእሎ። ስድራ ቤት ኣለዉ፣ ኣዝማድ ኣለዉ። ኣብ ዓዲ እዩ እቲ ወፃኢ ኸማን ክንድዚ ናይ ኣብዚ ወፃኢ ኣይኮነን እቲ ወፃኢ ተጥፍኦ ኣብ ናይ ዓድና ማለት እዩ። እንድሕር ኣብ ዓድና ትገብሮ ኮንካ እሱ ግን ናይ ክንደይ ፋሚሊ ኣየር ቲከት ክሽፍን ኣለዎ፣ እቲ መርዓ፣ እቲ ወርቂ፣ ምሽ ኣለኩም ብዙሕ ነገር። ሕጂስ እቲኦም የሕፂሮም መርዓ ዝገብሩ ኸማን ፈትዮም ኣይኮኑን። ፋይናንሽሊ ስኒ ከቢድ እዩ። እዚ ኸማን ከም ጓል ኣንስተይቲ ክርዳኣና ኣለዎ። ከምዚ ዘይተመርዓኹ ክትብል የብላን። እንድሕር ፍቅሪ ኣሎ ስኒ እቲ ከምቲ ሕልምኻ ከም ጓል ኣንስተይቲ ክትምርዓዎ ትደሊ ስኒ ያ ፋይናንሽሊ እንድሕር ዓቕሚ ዘይብሉስ ልዕሊ ዓቕሙ ክገብረላ ኸማን ኣይግብኦን እዩ ባህሊት እየ። ክሬዲት ከማን እንተተኽኢልኩም ኣይትውሰዱ። በርኪ ካልኣይ ሪስክ እዩ። ወላ ሓደ ጋራንቲ የብልካን ኣብዚ እዋን እዚ። ሶ እዚ ናተይ ርእይቶ እዩ። ሶ ስለዚ ናይ ዕድል ጉዳይ እንድዩ። ኩሉ ግዜ ሓዳር ኣብዚ ተላሊኻያ ኸማን ናይ ዕድል ጉዳይ እንድዩ። ግን እቲ እስኻ ጥራይ ስኒ ሳክሪፋይስ ክትገብር፣ እስኻ ጥራይ ክትብደል it's not fair። ድማ እዚአን ከምኡ ዝገብራ ኣንስቲ ቶታሊ ኣብ ምንታይ ከዓ በፂሐ ኩሉ እቲ ናተን ኣዘራርባ ኸማን ብዙሕ ግዜ ተገልቢጠን ከማን ስኒ ናተይ ብኮ ርኢኻ ኢኻ፣ ድኻ ስለ ዝኾንኩ ዶ፣ ሰብ ስለ ዘይብለይ ዶ፣ ገለ ይግልብጥኦ። ኣብ ክንዲ ተመስገን ንዓይ መሪፅካ ስኒ እዚ ከዓ ናይ መን ዓይነት ሰብ እዩ ጠባዩ? ናይ እዚኦም በዓል ናርሲስ ዝበሃሉ። ክንዲ እዚኣ ናርሲስ ብብዝሒ እንድያ ንጥቀመላ ሕጂ ብዚ እዋን እዚ። ግን እቲ ትሬት፣ እቲ ጠባያት ኣሎ ፍሉይ ናይ ናርሲስት ከምዚ ንፈልጦ። እዚ ከዓ ሓደ ካብኡ እንታይ እዩ? ተገልቢጦም እቲ ፅቡቅ ዝገበርካዮ ወይ የናእስዎ ወይ ድማ እንታይ ከጌርካ ለዲኻ ገለ ምሻለኩም ወይ ድማ ወይ የናእስዎ ወይ ድማ ከም ዝግብኦም ኤንታይትልድ ይኾኑ። ይግብኣኒ እንድዩ፣ ሰበይትኻ እንድየ፣ ድሕሪኡ ከማን ክትሰደለይ ይግብኣካ ወይ ዝያዳ ክትሰደለይ ይግብኣካ። ወላ ሓደ ኣይዓጅቦምን እዩ ሳክሪፋይስ ክሳብ ክንደይ እስኻ ትሳቐይ ከም ዘለኻ ለይትን መዓልትን እንዳሰራሕኻ ንዓኦም ኣይዓጅቦምን እዩ። ናይ ነብሶም ጥራይ እዮም ዝሓስቡ። ክሳብ ኣብቲ ዝደልይዎ ዘብፅሑኻ ከዓኒ ፅቡቕ ገፅ እዮም ዘርእዩኻ። ላቭ ቦምቢንግ ኣዚ ማለት ያ ፍቕሪ ድዩ ወይ ኣቴንሽን ድዮም ብብዝሒ ዝህባኻ፣ ድምፀን እንዳቀያየራ ድየን ምሻልኩም የቃባጥራኻልካ። ቶታሊ ካልእ ጓል ኮይና እያ ትፀንሓካ። ደሓር ከዓኒ ኣብ ዝብፃሕ ምስ በፅሐት ከዓ ካልእ ገፅ ተርእየካ ማለት እዩ። ጋስ ላይቲንግ ማለት እዩ። በቃ ካልእ ኮይና ሽዑ ንነብስኻ ትጠራጠር። ኣበየ ነይረ፣ ስለምንታይ ዘይተረዳእኒ ኢልካ መሊስካ። ገሊአን ከማን ኣለዋ፣ በቲ ኬስ ዝፈልጦ እንደ ድብድቡ ዝዛረብ ዘለኹ ኣነ፣ መሊሰን ምስቲኦም ስድራ ቤት የባእስዎን። ከምዚ ገይሩ የፈራርሓኒ እዩ፣ ከምዚ ገይሩ ከምዚ ይብለኒ እዩ። ምሻለኩም፣ መሊሰን ምስቲ ስድራ ቤትን ንዕኦም የባእስዎን መታን ምኽንያት ክህልዋ ካብኡ ክትፈላለይ ወይ ተረዲእኹም ድዩ? ሶ ወይ ፀቕጢ ይገብራሎም ከዓኒ እንድሕር ነዊሕ እቲ ግዜ ወሲዱ እሞ ኣብ ካልእ ዓዲ ብቢዝነስ ኣሳግረኒ ኢለን እንድሕር በቲ ኖርማል መገዲ ዘይኮነስ ወይ ድማ ኣይደልየካን እየ ከምዚ ምሻለኩም ኤፕሬስን እዚ ብላክሜይሊንግ፣ ወይ ከምዚ ግበር ወይ ከምዚ ምሻለኩም እቲ ፍቕሪ ስኒ ኮንዲሽናል ፍቕሪ እዩ። ወይ ከምዚ ኣማልእ ወይ ምሳኻ የለኹን የፈራርሕዎን። እሳቶም ከዓ መብዛሕትኡ ግዜ ስለምንታይ ግን ኣቐዲሙ ዘይተረዳእካ ገለ ምሽ ይብሎም። ከምዚ እንታይ ኣስተብሂለ ከዓ ኣብ ከምኡ ቶታሊ ኣብቲ ጉዳይ ምስላጥ ጥራይ ስለ ዘለዉ የማንን ጸጋምን ኣይርእዩን እዮም። ድማ ከዓ ለይትን መዓልትን ስለ ዝሰርሑ ጭራሽ ኣብ ምርመራ የለውን። ብዙሕ ግዜ ከምኦም ዓይነት ኣወዳት ኣይርድኦምን እዩ ከዓኒ። ዝኾነ ማለት ክርድኦም ምኸኣለ መስለኒ ኣብ ገሊኡ ኬስስ። በቃ እቲ ሓጎስ፣ እቲ ትምኒት፣ እቲ ድልየት ንመርዓ፣ ንሓዳር፣ ንፋሚሊ ጽምኣት ስለ ዘለዎም ከዓኒ ማለት ድሕሪ ክንደይ ዓመታት ኣብ ዝብጻሕ ክበጽሑ ስለ ዝደልዩ፣ ድሮ ሕልሞም ስለ ዝኾነ ብሓጺሩ ድማ ከዓ ብቐሊሉ ኣብ ወጻኢ ስለ እቲኣ ዝደልይዋ ጓል ስለ ዘይረኽቡ፣ ቶታሊ ኣይሓስቡን እዮም። ከምዚ በቃ እቲ ጉዳያት ጥራይ እዮም። ከምዚ ሓደ ፈረስ ምሽ ብክልቲኡ ሸነኽ ዓይኑ ይዕጸው፣ ከምኡ ዓይነት እዮም። ስለዚ ኣየስተብህሉን እዮም። እሳትን ከዓኒ በቃ ሪሞት ኮንትሮል እዚኣ ቴሌፎን ኣላ፣ ብኡ ጥራይ ኢኻ ትራኸብ and ከም ድላይን የጠዋዊኦም ማለት እዩ። ሶ እዚ ከዓ ክስታይ እዚ ያ ናይ ናርሲስት ጠባዩ ዝዓበያ ናርሲስት እየን። ብርኪ ናርሲስት ክንዛረብ ከለና ኣብ ኣዋልድን ኣብ ኣወዳትን እዩ ዘሎ ብሓፂሩ። ኣብ ዝኾነ ሰብ ክርከብ ይኽእል እዩ። ስለዚስ ብብዝሒ ግን ኣብ ኣወዳት እንዲና ንሪኦ ወይ ንዛረበሉ ከምቲ ንዓይ ዝርድኣኒ ግን ቶታሊ ያ ናርሲስት፣ ናይ ናርሲስት ናይ ሸይጣን ጠባዩ። ኣብ ባይ ዘ ወይ ጥቕስታት ከማን ኣብ መጽሓፍ ቅዱስ ዝተፈላለየ ኣሎ ናይ ናርሲስት ጠባይ ዝርድእ፣ ከም በዓል ሉሲፈር፣ ካልኦት ከዓ ከምኡ፣ እንድሕር እቲ ጥቕስታት ትፈልጥዎ ኮንኩም እቲኦም ብብዝሒ ወይ ጽቡቕ ትፈልጥዎ መጽሓፍ ቅዱስ ኣብ ታሕቲ ጸሓፉልና፣ ነቲኦም ኣሕዋትና ከማን ትምህርቲ ክኾኖም። And ካብ ኩሉ ከዓ ያ ድምፂ ንኾነሎም ነቲኦም ዝብደሉ ዘለዉ ክብል ይደሊ። ዝኾነ መፍትሒ ወይ ነቲ ጉዳይ ያ እንታይ ዝበሃል፣ ከምዚ ካሕሳ ዓይነት ዝፈጥረሎም ክንፅዕር ንፈትን ማለት እየ። ከምኡ ኬስስ እንድሕር ንፈልጥ ኮይና ስኒ ኣይ ጉዳይን እዩ ኣይንበሃሃል። እንድሕር እቲኦም ፋሚሊ ንፈልጦም ኮይና ብሕልፊ ከም ሕብረተሰብ ስኒ ንዕኦም ክንሕግዞም ክንረድኦም ንፈትን በብሸነኽና። ቀሊል ኣይኮነን ዶ ኣብ መንጎ ፍቑራት ክትኣቱ፣ ግን እዚ ጉዳይ ንኹላትና እዩ ኣገዳሲ። ብርከ እንድሕር ከምኡ በዚሑ ከዓኒ እምነት የለን። እቲኦም መጻኢ ንኣሽቱ ብሕጂ ኣብ ዓዲ ክምርዓዉ ዝደልዩ፣ ንዕኦም ስኒ ተስፋ የብሎምን ማለት እዩ። ይፈርሑ፣ ንሪኦ ከ ኣለና ድሮ ውፅኢቱ። ነንሕድካ ስኒ ጭራሽ ኣይትተኣማመን ኢኻ። ከምኡ ክንድኡ ሳክሪፋይስ ክትገብር ከዓ ኣይትደሊን ኢኻ። እምነት ስለ ዘየለን ማለት ስኒ ጋራንቲ የብልካን። እንታይ ኣምሲልካ ክንድዚ ዓመታት ንሓደ ሰብ ተጥፍኣሉ፣ ጽባሕ ንግሆ መታን ረጊጽካ ክሓልፍ፣ ኣብ ዝብጻሕ ምስ በጽሐ ማለት እዩ። እስኻ ከዓኒ ዲስታባላይዝድ ኮንካ፣ ደኺምካ፣ ከም ዝኾነ ንብረት ክድርብየካ ጽቡቕ ኣይኮነን ማለት እዩ። ሶ፣ እዚ ኸዓ ጽቡቕ ከም ዘይኮነ ኣነ ኣይኮንኩን ዝነግረኩም፣ ግን ብጠቕላላ ስኒ እቲ ሕብረተሰብ እንታይ ክገብር ይኽእል? እኹል ኬስስ ከዓ ኣብዚ ሜድያ ከማን ርኢና ኣለና። ብኽፉእ ዝውዳእ እቲ ጉዳያት ከዓ ርኢና ኣለና፣ እንዳበኸዩ ዝመፁ ኣለዉ ክንደይ። ስለዚስ ብጣዕሚ፣ I don't know፣ የተሓሳስበካ እዩ። ውሑዳት ከዓ ኣይኮኑን፣ ፐርከ እሶም ጥራይ ኣይኮኑን ዝጉድኡ፣ ሙሉእ ሕብረተሰብ እዩ ዝጉዳእ ዘሎ። ሶ፣ ምስቲ ግዜ ከዓ፣ ያ፣ ዕኖት እዩ ይብል ኣነ ማለት እዩ። ኤንድ ንስኻትኩም ናትኩም ሓሳብ ንገሩኒ። Thank you. Bye.